ካብ ስጋ ተወልደ ስጋይ ካብ መንፈስ ተወልደ ኻ መንፈስ ይሉ እንታይ ዝብሎ ዘሎ ካብ ማይን መንፈስ እንተ ዘይተወልደስ ኣብ መንግስቲ ኣምላክ ዝኽእል የለን ማይ ብዙሕ ኣብ ሓድሽ ኪዳን ክትርጎም ከሎ ቃል ኣምላኽ እዩ መንፈስካ መንፈስ ኣምላኽ እዩ ማለት እዩ ብዛዕባ ማይን መንፈስን ኣብ መጽሓፍ ቅዱስና ብዛዕባ ማይ ክልተ ጥቕሲ ሓንቲ ካብ ብሉይ ኪዳን ሓንቲ ካብ ሓድሽ ኪዳን ብምንባብ ጥራሕ ክሓልፋ እየ ካብ ብሉይ ኪዳን ሕዝቅኤል 36 ኣውፂኢኹም ተንቢብኩም ዝበለጸ እዩ ብዛዕባ ማይ ማለት እዩ 36-25 ጽሩይ ማይ ክነጽገልኩም እየ እሞ ክጸሪኢኹም ካብ ኩሉ ርኽሰት ካብ ኩሉ ጣዖታትን ክጸሪኢኹም ሓድሽ ልቢ ድማ ክህበኩም ሓድሽ መንፈስካ ክሕድረልኩም ናይ እምኒ ልቢ ካብ ስጋኹም ክወፅእ ናይ ስጋ ልቢ እውን ክህበኩም ኢሉ ስለዚ እቲ ማይ እንታይ ዝገብር የጽሬካ ውሽጥኻ ይልውጦ ናይ እምኒ ልብኻ ናይ ስጋ ልቢ ክገብረልኩም ኢሉ ኣብ ካልኡን ቀዳማይ ጴጥሮስ 1:22 ዘለኻ ኣብ ሓድሽ ኪዳንና ነንብብ ኢና ጽሞጽሞ ኣቢልና ነንብብ ኢና ቀዳማይ ጴጥሮስ ምዕራፍ 1:22 በህያው ንዘላለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ ተወለድኩም ብሓቂ ንሓቂ እናተኣዘዝኩም ግብዝናን ዘይብላ ፍቕሪ ኣሕዋት ነፍስኹም ኣጽርዩ ንጹህ ልቢ ንሓድሕድኩም ብሓቂ ተፋቐሩ እቲ ኣጽርዩ ዝብል ሕጂ እንታይ እዩ እቲ ቃል ኣምላኽ ማለት እዩ ሕጂ ብቃል ኣምላኽ እንዳጸረኻ ነፍስኹም ብንጽህና ልቢ ብሓድሽ ንሓድሕድና ንፋቐር እዘና ማለት እዩ ከምኡ እንዳበለ ምስ ኒቆዲሞስ እንዳተዛረበ ክሳብ 14 ኸይዱ ማለት እዩ ጐይታና ኢየሱስ ክርስቶስ ናብ ወንጌል ዮሐንስ 3 ክምለስ ከምኡ እንዳበለ ክሳብ 14 ኸንብቤ ብኡ ዝኣምን ኩሉ ናይ ዘላለም ህይወት ምእንቲ ክረክብ እምበር ከይጠፍእ ከምቲ ሙሴ ኣብ በረኻ ተመን ሰቐለ ከምኡ ድማ ወዲ ሰብ ክስቀል ይግቦ እዩ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘላለም ህይወት ምእንቲ ክረክብ እምበር ከይጠፍእ ንወዱ በጃዕ ክሳዕ ዝህብ ክሳዕ ክንዲዚ ንዓለም ኣፍቀራ ኢሉ ጐይታ ኢየሱስ ክርስቶስ እግዚኣብሔር ኣቡኡ ካብ ሰማይ ክሰዶ ከሎ ምእንቲ ሓጢኣትና ምእንቲ ኣበሳና እንታይ ገይሩ ክሳዕ መስቀል በጃዕ ዝህብ ክሳዕ ዋጋ ዝኸፍል ማለት እዩ ኣብ ሙሴ ግዜስ ሙሴ እንታይ ገይሩ ደቂ እስራኤል ምእዛዝ ምስ ማዕምሳ ኣበይወስ እግዚኣብሔር ተመን ሰዲዱ ብተመን አንኪስዎም ስለዚ ሙሴ ኻ እንታይ ኢልዎ ኣብ ዝባላ እዚ እንታይ ግበር ኢልዎ ተመን ስቐል ኢልዎ ስለዚ እቲ ሰብ ተነኺሱ ዝመፀ ናፍቲ ባላ ናፍቲ ተመን ተነኸሰ ናው ድሕር ጠሚቱ እንታይ ይኸውን ይፍወስ ሓው ነይሩ ስለዚ ወዲ ሰብ ከዓ ኣብ መስቀል ምስ ተሰቐለ ምእንታ ምታበሳ ብኡ በቲ ዝተሰቕለ በቲ ኣብ መስቀል ተሰርሐ ስራሕ ብኡ ምስ ኣመንና እንታይ ንኸውን ንድሕን ናይ ዘላለም ህይወትካ ንረክብ ንኸይንጠፍእ እዚ ውሕስነት ዘለዎ ማለት እዩ ንኸይንጠፍእ ኣብቲ መስቀል ዝተዛረበ መስራሕ መዘምራን ከምኡ ብል ነይሮም ሰሪሕኻዮ ስርሐ ኣብቲ መስቀል እንታይ ጌርካ ይኹሉ ጸኒሖም ዛዚምካዮ ኢሎም ስለዚ ኣብቲ መስቀል ተሰርሐ ስራሕ ብደሙ ብኢየሱስ ክርስቶስ ዝተሰርሐ ስራሕ ናብኡ ምስ ኣመንና ናብኡ ምስ ጠመትና እንታይ ንኸውን ንፍወስ ንጥዒ ናይ ዘላለም ህይወትካ ንረክብ እዚ ኣንቢብና ያለና ክርስቶስ ከመይ ገይሩ ንዓና ኣፍቂርና ነፍሱ ክሳዕ ዝህብ ከምቲ ክርስቶስ ንማሕበሩ ዘፍቅራስ ንሕድኩም ከዓ ተፋቐሩ ኢሉ ምሽ ክርስቶስ ከመይ ገይሩ ኣፍቂርዋ ዋጋ ብምኽፋል ነፍሱ ብምሃብ ገላትያ ምዕራፍ 1:3 ገለ ክጅምር ከሎ ኣቦስ ብፍቓዱ ንወዱ እንታይ ገብሮ ብፍቓዱስ ከምዚ ክስውኦ ወይ ከዓ መስቀል ክውዕልስ ብፍቓዱ ኣቦ እንታይ ገይሩ ሂቡ ስለዚ ከምኡ እንዳበለ ገላትያ ምዕራፍ 1 ድያ ከንብባየ ምዕራፍ 1:3 ያ 4 እያ ዘላ እግዚአብሔር
أبونا كم فقاد أبونا أملاك كابزا حج زلا أكيد عالم من تقد حدا نايلو بسر حياتنا نفسه ذهب قويتنا يسوع كريستوس أجان سلام من هون أنت هيلو أبونا أملاك إلو كم تي فقادو أبونا أملاك كابزا حج زلا أكيد عالم من تقد حدا نايلو سي نفسه ذهب قويتا مالتي زعلم زيا كمين يرى بحاتي سجع مالقت سيانيرا سلازي እግዚአብሔር ንወዱ ሊይኹ ንዓና እግዚአብሔር ብፍቃዱስ ንወዱ ሊይኹስ ካብዛ ዓለም ካብዛ ዝተጫማለቀት ዓለም አድሕንና አውፂና ማለት እዩ ክሳዕ ነፍሱ ዝህብ ስለዚህ ንዓና ከመይ ዓይነት ህይወት ነርና ማለት እዩ መጽሐፍ ቅዱስና ነግረና ኮሎስ እግዚአብሔር ንወዱ ክሰድድ ኮሎስ ኣብዛ ዓለም ዝራየ ኩሉ ህዝቢ ኣብ ኃጢአት ወዲቁ ተጫማሊቁ ነይሩ ማለት እዩ ኩሉ ኃጢኡ እንታይ ኮይኑ ክብረ አምላኽ ሲኑ ግን እግዚአብሔር ወዱ ክልእኻ ኣለዎ በጃዕ ክሳዕ ዝህብካ ብኡኻ ብፀጉኻ ኩሉ እንታይ ክጸድቕ ኣለዎ ማለት እዩ ስለዚ መጽሐፍ ቅዱስና ነግረና ኮሎስ አይሁዳውያን ነቲ ዝተዋህቦም ሕጊ እንታይ ይገብሩ ነይሮም ኃጢአት ከይገብሩ ሲቃለሱ ነይሮም ኃጢአቶም ከ ብሕቡ ገብርዎ ነይሮም ክዝሙ ከብሉ ክሰርቁ ኩሉ ብሕቡ ገብርዎ ነይሮም አሕዛብ ግን እንታይ ይገብሩ ነይሮም አይሁዳውያን ንኸስዎም ነይሮም ደ ኃጢአቶም ኩሉስ ከምዚ ብቑሉዕ ምሻሎ ከምዚ ኣብዚ ሰዓት ዝኸውን ነይሩስ ከምዚ ኢልካ ተሓልፎ ዓይነት ኃጢአት ከምኡ ገብሩ ነይሮም ንሕና ኸ ካብኦም አሕዛብ ኢና ነርና ግን እዚኦም ክልተ እዚኦም አይሁድን ጸርዕን ወይ ካተ አሕዛብ ዝበሃል ኩሉ ይሓጥእ ነይሩ ሓደ እኳ ኃጢአት ኣይነበረ ሓደ እኳ ጻድቃን ጻድቕ ኣይነበረን ግን እግዚአብሔር ነዚ ኩሉ ንኽተዓራሪ ነዚ ዝነበረ ከልካሊ ቀጽሪ ናይ አሕዛብን ናይ አይሁድን ዝበሃል ሓደ ወዱ ክህሎ ከለዎ ክመውት ኣለዎ ኣብ መስቀል ክስዋዕ ኣለዎ ደሙ ከፍስ ስለ ዘለዎ ኣቦ ብፍቓዱኻ ንወዱ ልኢኹም ማለት እዩ አምላኽ ሰብ ኮይኑ ናብ መሬት ወሪዱ ንዓና እንታይ ጌርና ድሕንና እንዳበለ ይኸይድ ንሕና ከመይ ነርና ማለት እዩ ብዙሕ መጽሓፍ ቅዱስና ኤፌሶን ሮሜሎ ቲቶስ ኣሎ ብዙሕ ኩሉ ይነግረና ከመይ ከም ዝነበርና ግን ቁርብ ጠቕሲ ክነግረ ኤፌሶን ምዕራፍ 1 ምዕራፍ 2 ካብ 1 ክሳብ 7 ተወጻለ ኤፌሶን ምዕራፍ 1 ኤፌሶን ምዕራፍ 2 ካብ ሓደ ዘሎ ንሕና ማለት እዩ ንስኻትኩም ቀደም ከም ንብረት ዝዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቃ ስልጣን ኣየር ተመላለስኩም ብበደልኩምን ብኣበሳኹም ምውታት ዝነበርኩም ንዓኻትኩም ሕያዋን ገበረኩም ንሕና ኩላትና ከዓ ነቲ ናይ ስጋን ናይ ሓሳባትን ድሌትና ገበርና ቀደም ብትምኒት ስጋና ምሳታቶም ንነብር ነበርና ከምቶም ካልኦቱም ብባህሪን ደቂ ቁጣዓ ነበርና ኢሉ ግና ኸበት ብምሕረት ሃብታም ዝኾነ አምላኽ ምእንቲ እታ ባኣ ዘፍቀረና ዓባይ ፍቕሩ ንዓና ብበደልና ምውታት ከለናስ ምስ ክርስቶስ ሕያዋን ገበረና ብጸጋ ኢኹም ዝድሓንኩም ኢሉ ንሕና ቀደም እንታይ ነርና ደቂ ቁጣዓ ነርና ብበደልናን ብኣበሳናን ከም ምውታት ምውት ማለት ዳን ዝወደ ዘይበቅዕ ዘይጠቅም ዝነበርና ኢና ግን በዚ ምውታት ብምንታይ ብኃጢአት ኢና ማንም ሰብ ካባናስ ኣብ ቤት አምላኽ ይዕበ ካብ ዓለማዊ ነገር ይምፃ ኩሉ ሰብ እንታይ ነይሩ ምውት ነይሩ ብኃጢአት ነይሩ ብክርስቶስ ምስ ኣመነ ግን እንታይ ኮይኑ ብኡ ጸዲቑ ማለት እዩ ኩላትና ምውታት ደቂ ቁጣዓ ነርና ይብል ሮሜ 5 ካብ 6 ክሳብ 10 ዘለኻ ሃለፊ ኢልና ክንነብቦ እሞ ገና ድኹማት ከለና ክርስቶስ ብግዚኡ ምእንቲ ዓመስቲ ሞተ ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስልን እንድዒ ኣብ ክንዲ እቲ ጽቡቕ ዝገብረሉ ክመውት ዝደፍርስ ምናልባሽ ኣይምተሳነን ይኸውን ግና ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እሞ ኣምላኽ ፍቕሩ ንዓና በዚያ የርእየና ኣሎ እምበኣርሲ ሕጂ ብደሙ ምጸደቕና ዳኣ ክንደይ ካብቲ ቁጣዓ ብኡ ኣዝዩና ዘይነድሐን ጸላቱ ከለና ምስ ኣምላኽ ብሞቱ
ودو تعرقنا كاب تعرقنا لكن داي بهوت عزينا زين دهن نحن أنا أملاك نتاي نيرنا صلاتو بمتاي را تعرقنا بودو كما يجرو ودو عم مسكل سغيلو كل جزء نحن نافت مسكل كنت متكلنا يردعنا عبون ودو سدو هلو قويتا يس كريستوس عم مسكلو تسكيمو ناب قراني بوتا كخيد كلوس تزنبره حمام تزنبره كانزان عنا يكردعنا له كرصوا عفت ساعات نيرنا تنخون نيرنا قدامو تسقلت نحنا مغنا نيرنا مالتي قويتا يس كريستوس كسكل كخيد كلوس قدميوكا هوسانا انا اريا من دابولو سغودلو سباتيوم نصبحايتو كنتا غيرومو يسقل انتا غيرو كمز غيرو فوس تا غيرو تامرات غيرو افك يوحنس كن ريخل الناس عم معرف كلتس وين تودي ومسي نتماينا من تاي قيرو نا ويني تامرات غيرو ازوم سبات زيم يسقل زولو نيرو فريساوين كخسوا كلهم سعاركم ينيرو نيكوديموس بحال بكا عشو يلو سوايسي نزح مرداسي نوس السخار ربي خايلوس كيدوس بكا بورني اجين جيروس ميهرو لويتوا معرف كلته عقلات صوا سبيت نير معرف 4 سامراوي سبيتي عقلات صيوا حساب ذكرني سجد بلوا حساب يرسالم يسجد بلوا كلهم تصواس بكا مسبوت مع الجميرة مالتي حتى تكبر نيرا السوق نبي وتام سمت أنت جيروان وانجيل سبيخو لو يتوا مدحان كابيلوا كاب أملاخ منفسيو تي مايكا عني تيلوا مالتيو وانجيل مسباقة سنة كويتانا بأمنة متى بزحت كا سبيخا مالتيو الزوم عين السباتيوم يسقل لهم سقل وزلهم نباروان فتحلنا باروان زبهان تاي سباي نيرو كمزي نعبي باس على عيلوس سب زواد الزكات الزنبر سبايو نعو نتي هيوتنا في قمسي نعو سقولو نعنا زفتحلنا يمزولو نيرو السو حاتياتنيا اكند باروان كوينو باروان سقولو مسكن غويتا يس كريستوس سغيلو حاتياتنا مالتي سو زوم عين السبات أون يرنات النخون بعدنا مسقلنا السيوت تصلاتو لنا زبل مالتي قويتا يس كريستوس كن بس غيرو تعباي فورونا عنا انت غيرنا ارينا مالتي زخا كونديشن زي بلو املاخو زخونه فقري مالتي املاخ فقري تزفكرك كاب املاخي كله مالتي غنا ابتيتو سلسته عياشو زي زوزات بوغيات نبوزح فتوى السجان فنفوناتنا نحدناها نتصالاز نبرنا سباتي ندابله يقصل جن قويتا يس كريستوس كابز كله حاتيات اوصيو انتي غيرنا نعنا اصديقنا عبيتو خمز غيرنا دوابيلنا كهنات غيرنا منغستن كهناتن كون يلو ابرا يوحنس حد كاب 5 ساب 6 زلوسي زفقرنا زلو يلو كاب حاتياتون بدمو زنصحنا كهناتن منغستن كون انتي غيرنا زمدبنا زغبرنا كهنات غويتا يس كريستوس كاليك كهنات زغونه نعنا كهنات غيرنا كلاتنا حاتياتنياتا زنبرنا عانن نسخاتكم من ابساعات زنتاينا كهانن منغستنينا كامنتاي سر عليزي سلازف قرنايو صلاتو خلناس افقيروس واو نعو مستقبلناس كهانن منغستن غيرنا ازب منتايو مسقل زو على سرح مالتي سلازي اب كالون اب قداماي بيتروس كلته چعت زلو قداماي بيتروس نسخاتكم جنا دغنتتي كاب زلمات ناب زغرن برهان صواعكم منتي كتنغرو حري ولدو ناي منغست كهنت قدوس حزبي طريت املاخ زخونه حزبي ايكم نسخاتكم قدم حزب زينبركم حج جنا حزب املاخ ايكم زيت محاركم زنبركم حجنا محوراتيكم قدم حزب املاخ اينبرنا اندك قط عينا نيرنا احزاب ينانينا حجكن حري ولدو ناي منغستي كهنات غيرنا እግዚአብሔር ካምንታይ غيرنا ካፍቅሩ ስተል علي
ስለዚህ ተዘፍቀረና ዘሎ አምላኽ ስለዚህ ቀደም ህዝብ ዘይነበረና ሕጂ ግን ህዝብ አምላኽ ቦርን ኤጌን ምስኮን ከንታ ኢኻ ትኸውን ህዝብ አምላኽ ውሉድ አምላኽ ኢኻ ትኸውን በረኸት አብርሃም ገይሩ ንዓና እንታይ ዝባረኸና አብርሃም ቀደም እንታይ ኢሎ አሕዛብ ብስምካ እንታይ ኮን እዮም ክባረኹ እዩ ዝበሎ ኣብ ሓድሽ ኪዳንካ ንሕና ብምእማን እንታይና ኣብ በረኸት አብርሃም ተኻፈልና ወረስተ አምላኽ ኢና ማለት እዩ እግዚአብሔር ካብዚ ውፅኡ ካህንን መንግስትን ገይርና ህዝብ አምላኽ ዝገበረና ቀደምሲ ህዝብ ዘይነበርኩም ኢሎ ሕጂ ግን ህዝብ ገይርና ማለት እዩ ቆሎሴ ምዕራፍ 1 ፍቅዲ 12 ንሱ ካብ ስልጣን ጸልማት ዘውፃና ናብ መንግስቱ ፍቁር ወዱውን እንታይ ገበረና ኢሉ ኣእተወና ካብ ስልጣን ጸልማት አውፂኡ ናብ መንግስቲ ፍቁር ወዱ ኣእተወና እዙን እግዚአብሔር ካብ ፍቅሩ ዝተላዓለ እዩ ብወዱ ብኡ ብምእማን ብኡ ናብ መስቀሉ ብምራይ በቲ ኣብ መስቀል ተሰርሐ ስራሕ ብኡ ብምእማን እንታይ ገይርና ካብ ጸልማት ኢና ወፂና ናብቲ መንግስቲ ናብ ፍቅሩኻ ናብ ኣእተወና ስለዚህ እግዚአብሔር ዓባይ ፍቅሩ በዘራየና ማለት እዩ ብኡ ምስናአምን ሰብስ እንታይ ኢሎ በቃ ካብ ብርሃን ጸልማት ፈተው ኢሉ ብዙሓት ነዚ ብርሃን እዚ ዘይተቀበልዎ ነው ወንጌል ተሰቢኽሎም ዘይሰምዑዎ ነው እግዚአብሔር ግን እንታይ ገይርና እዚ ብርሃን እዚ ድምጽ እዚ ቃል አምላኽ ናባና ምስ መጸ ንሕና ምስ ተቀበልናዮ ትማል ኣብ ጸልማት ኢና ነርና ኩላትና ኣነን ንስኻትኩምን ናቡ ምስ መጻና ግን እንታይ ገይርና ናብ መንግስትና ፍቁር ወዲቲና ናበይ መንግስተ ሰማያት ቆሎሴ ምዕራፍ 2:13 ኮመበሊ ንብዘሎ አበሳና ይቅረ ኢሉ በአበሳኹም ብዘይ ግዝረት ስጋኹም መወቲ ዝነበርኩም ንዓኻትኩም እውን ምሱ ህያዋን ገበረኩም ኢሉ ስለዚህ እግዚአብሔር ታገርና ህያዋን ገርና ካብ ጸልማት አውጽዩ ናብ ወዱ ናብ ፍቁር ወዱ ናብ መንግስቱ ይቲና ቀደም ደቂ ቁጣዓ ዝነበርና ድኹማት ሙታ ዝነበርና በወዱ ገይሩ እንታይ ይብና ህያዋን ገርና ቀዲስና ማለት እዩ ኃጢአተኛታት ነርና ሕጂ ግን እንታይና ቅዱሳን ብደሙ ዝተሓጸብና ኢና እዚ ሁሉ ካብ ፍቅሩ ዝተላዓለ እዩ ስለዚህ ሮሜ ምዕራፍ 8:28 ሲ ከም ብባየ ጽቡቅ ገይረ ፈልጣይ ግን ከም ብባየ ነቶም ንአምላኽ ዘፍቅሩ ከም ምኽሩ ተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና ነቶም ቀደም ዝፈለጦም ንሱ ንብዙሓት ኣሕዋስ በኽሩ ምእንቲ ክኸውን ንምስሊ ወድኹም መስሉ ቀደም መደቦም ነቶም ቀደም ዝመደቦም ንዓቶም ካጽውዖም ነቶም ጸውዖም ንዓቶም ኣጽደቖም ነቶም ዘጽደቖም ንዓቶምን እንታይ ገበሮም ኢሉ ኣኽበሮም እግዚአብሔር ንዓይ ንዓኻትኩም ቀደም ይመድብና መዓስ ቅድሚ ምስራት ዓለም ብመን በወዱ በኢየሱስ ክርስቶስ ገይሩ ስለዚህ ንዓኻ ነቶም ዝተመደብኩም ስን ንዓኹም እንታይ ገይሩኩም ኣጽደቐኩም መጀመርያ ምስ ኣጽደቐካ እንታይ ዝገብረካ መጀመርያ ምጽዋዕካ ናበይ ጽዋዕካ ናብ ጽድቂ ንዓኻ ምስ ኣጽደቐካ ናበይ ተጸዊዕካ ናብ ናይ ክብሪ ቦታ ብመን ብጎይታ ኢየሱስ ክርስቶስ ስለዚህ ኩላትና ምስ ተጸዋዕና ናበይና ተጸዋዕና ናብ ጽድቂ ካብ ጽድቅኸ ናብ ክቡር ቦታ ናበይ ናይ እግዚአብሔር ክብሪ ናብዚና ተጸዋዕና ንሕና ኃጢአተኛታት ሓደ እኳ እንታይ ኣይነበረን ጻድቕ ኣይነበረን ብኡ ብጎይታ ኢየሱስ ክርስቶስ ዝርከብ በጃዕ ግን እንታይ ገበረ ኢሉ ብጸጋዩ ዝድሓንኩም ስለዚህ ምስ ጸዋዕና ንዓና ኣጽደቐና ምስ ኣጽደቐናኻ ናብ ናይ ክብሪ ቦታ ጸዋዕና እግዚአብሔር ካብ ፍቅሩ ዝተላዓለ እዩ መወዳእታ ጥቕሰይ ከንብቤ ሮሜ ምዕራፍ 8:35 ክሳብ 39 ዘሎ ካብ ፍቅሪ ክርስቶስ ፈለየና መን እዩ ከመይ ምእንታኻ ሙሉ መዓልቲ ንቕተላሉና ከም ኣባጊዕ ማሕረቱ ተቆጸርና ዝብል ጽሑፍ ዘሎ ጭንቀት ዶ ጸበባ ዶ ስደት ዶ ጥሜት ዶ ዕርቃን ዶ ፍርሕ ዶ ወይ ሰይፊ እንታይ ዝብል እዚ ኣብ ከም ኣባጊዕ ማሕረቱ ተቆጸርና በጊዕ ከምዚ ናብ ማሕረት ትኸይድሲ ኮሚና ነርና ጎይታ ኢየሱስ ክርስቶስ ግን ሕያዋይ ጓሳ ምስ መጸ ግን እንታይ ገይርና ከም በጊዕ ተባረርቲ ከምኡ ንኸይድ ነርና
ግን ጎይታ ኢየሱስ ክርስቶስ መጺ ትጓሳና እሱ ናፍት ትጓሳ መስዓትና ግን ታኾይና ንሕና ሴፍ ኮይና ማለት እዩ ጥፋት አባጊዕ ነርና ግን ጎይታ ኢየሱስ ክርስቶስ ምስ መጸ ሴፍ ጌርና ማለት እዩ ስለዚህ እቲ ህያዋይ ጓሳ ዝብሎ ማለት እዩ ከምኡ ዝብል ጽሑፍ ኣሎ ኢሉ ጭንቀዶ ጸባ ስደዶ ጥሜዶ አርቃንዶ ፍርሕዶ ወይ ሴፊ ሞት ከኖ ወይ ህይወት መላእክት ኾነ ወይ ገዘቲ ዘሎ ኮነ ወይ ዝመጽ ወይ ኃይልታት ልዕል ዝበለ ኩሉ ወይ ትሕት ዝበለ ካልእ ፍጥረቱን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኮቶ ዝፈልየና ከም ዘይህሉ አርጊጸ ኣለኹሞ በዚ ኩሉ እቲ ዘፍቀረና አጸቢቕና እንታይ ንገብር ንስዕር ኢና ኢሉ ካብ ፍቕሪ ክርስቶስ ወላ ሓደ ዝፈልየና የለን ቢኮዝ ቀደም ጎይታ ኢየሱስ ክርስቶስ ተሓለቃ ጎሶት ከይተገልጸ ሆሎ ከም ዝተባረረ አባጊዕ ከም ዝዋና ዘይብለን ጡፋት አባጊዕ ኢና ነርና ጎይታ ኢየሱስ ክርስቶስ ምስ መጸ ግን ሕያዋይ ጓሳ ናው እንታይ ጌርና ሴፍ ጌርና ማለት እዩ እሱ ይጓሳና ማለት እዩ ሕጂ ካውሲ ወላ ሓደ ዝፈልየናስ የለን ሞት ኮነ ህይወት ኮነ ኢሉ ገዛእቲ ኩሉ እንዳበለ ኣብዚ ከም ቡፌ ኩሉ ቀሪቦ ኣሎ ካብዚ ግን እንታይ ዝገብረና የለን ዝፈልየና የለን ኢሉ አሜን ስለዚህ ካብዚ እንታይ ንመሃር ኩሉ ዓይነት ፍቕሪ ዘርዚርናዮ ማለት እዩ ኣምላኻዊ ፍቕሪ ግን ከምዚ ኣብ ተግባር ክነውዕሎ ከለና ንሕድሕድና ከምቲ ኣምላኽ ንማሕበሩ ዘፍቀራ ንሕና እውን ንሕድና ንፈቐር ኣለና ፍቕሪ ሕዋት ኣብ ማሕበሩ ሂቡ ይምሽ መጽሓፍ ቅዱስ ሮሜ 12:10 ነግረና እዩ ዮሐንስ 13 ምዕራፍ 1 ክሳብ 35 ዘሎ ከምታ ኣነ ዘፍቀርኩኹም ንዓና ሕድኩም ተፋቐሩ እንዳበለ ጎይታ ኢየሱስ ክርስቶስ ኣብ ዮሐንስ 13 እንዳበለ ክነግሮም ከሎስ ንኽመውት ንኽስቀል ሰሙናት መዓልታት ተሪፈነዎ ነይረን ነቲ ኣሕሊፉ ዝህቦ ይሁዳ ናብ ሞት ኣሕሊፉ ናብ ፈሪሳውያን ናብ ሮማውያን ኣሕሊፉ ዝህቦ ይሁዳ ድንን ትሕቲሉ ተዓጢቑ እግሩ ክሓጽበ ከሎ ንርኢ ኣለና ማለት እዩ እንታይ ኣዚዝና ጴጥሮስ ኣይተሓጽበኒ ሃምስ ወለስ ስኻትኩም ከም ዝግበር ኢልዎ ስለዚ ንሓድ ሕድና ክንፋቐር ከምቲ ክርስቶስ ንዓና ዘፍቀረና ብኣራያ ዝኾነና ከምኡ ጌርና ንሕድና ንፋቐር ኣምላኽ ፍቕሪ እዩ እቲ ዘየፍቅርካ ካብ ኣምላኽ ኣይኮነን እንዳበለ ነግረና እግዚኣብሔር ካብ ፍቕሩ ዝተለዓለስ ፍታው ህያብ ንመን ንማሕበሩ ሂብዋ ንገሊኦም ከምዚ ኢሉ ይሂብዎ ኣሎ ስለዚ ፋንክሽን ወይ ከዓ ኩሉ ኣብዚ ክገብር ተኾይኑስ ነንሕድና መጀመርያ እንታይ ክንፋቐር ኣለና እምነት ተስፋ ሽዑ ከዓ ፍቕሪ ኢሉ እምነት ኣለና ተስፋ ኣለና ፍቕሪ ከዓ ኣለና ስለዚ ሰለስተ እንድሕር ኣሎ ኣይጸንዕ ዓበይቲ ኣምላካት ውህበቱ እንታይ ይገብር ይሰርሕ ፋንክሽን ይገብር ማለት እዩ ዝፈረደሎ ምስኪኖት ማሕበር ቆሮንጦስ ኣለውስ ኩሉ እግዚኣብሔር ሂብዎሚ እግዚኣብሔር ገይሩሎሚ ኣሕዛብ እዮም ማሕበር እዮም ኩሉ ሓጢአት ዝበሃል ዝገብሩ ዝነበሩ ህዝቢ እዮም ብዙሕ ውህበት ካ ሂብዎሚ ትዝሃበ ውህበት ናይ መንፈስ ቅዱስ ካብታ ቤተ ክርስቲያን ረአ ነይሩ ግን ክገብርዎ ከሎ ብዘይ ስርዓት ብዘይ ኣግባብ ገብርዎ ነይሮም ዋይ ተበልካስ ፍቕሪ ስለ ዘይብሎም ኣብ ውሽጦም እዩ ቀዳማይ ቆሮንጦስ 13 ክጽሕፈልና ከሎስ ብዛዕባ ፍቕሪ ኩሉ እቲ ከምዚ ተዝህሉ ትንቢት ተዝህሉ ገለ ተዝህሉስ ፍቕሪ ተዘየለ ኮንቲ እዩ ዝብሎም ዘሎስ እቲ ፍቕሪ መን እዩ ኣምላኽ ተዘየለስ ኮንቲ እዩ ዝብሎም ዘሎ ስለዚ እምነት ተስፋ ፍቕሪ እንዳበለ ይነግሮም ማለት እዩ ስለዚ ጎይታ ኢየሱስ ክርስቶስ ናብዛ ምድሪ መጺኡ ኣምላኽ ሰብ ኮይኑ ምእንቲ ሓጢአትና ምእንቲ ኣበሳና ሞይቱ እቲ ሓጢአት ዓለም ዘርሕቅ ገንሸል ኣምላኽ ኢሎ ዮሐንስ ስለዚ ገንሸል ኣምላኽ ምእንታና እንታይ ኮይኑ ተሓሪድ እዩ ካብ ነገድ ካብ ቋንቋ ከዓ እንታይ ኮይኑ እዩ ኣውፂና ካህንን መንግስትን ክንኮኖ ጌርና ስለዚ ናይ መወዳእታ ጥቕሰይ ከንብቤ ናብ ዘሎ መደባት ክንሓልፍ ኢና ራእይ ዮሐንስ ምዕራፍ 5 9
توم شماغلتات نساتهم كا تحاريد كاس بدم كا بزلو عليتاتن قانقاتاتن حزبتاتن احزابن نعملاخ زخون سبات عدي كالو إيخا نعملاخنا زخون منغستن كهاناتن جبركايوم عمدر دما كنكسو يومو نسخانة متحف نتي محتمون كتفتح بقوعيخا النابلو حدش مزمور زمرو سلازن اغزابير املاخنا حجب ساعات كنزمر لينا مزمران اللهم ديهم تحقسون ديهم سلازي غويتا يس كريستوس غنشل املاك وين انت خويني تحاريديو بدمو خان عنا عدي قنايو كهاناتن منغستن كانتا غيرنايو سلازي كنعاتنالو كنزمرلو خا يغبانايو غويتا يبارككم سلسمعوني
مدبنا بزحنا لنا من أسيات حبيبنا خنصلي وقري لحماتي خنصلي كنصلي لهم كتباركم زمرني لغة اللوكا عفاي زفتني كبر كبر زبلني عفاي زفتني نقص نقص زبلني عفاي زفتني كبر كبر زبلني